سلام بروخات كميك أنيخم بروخون قربان زلخم أودات أوالد أبوتات أديتات እግዚአብሔር ናባረኸ ይባርኩም ጸጉ ድማ ይብዛሐልኩም መንፈሳዊ መምዓድ ብዝብል አርእስቲ ካብ ሮሜ ምዕራፍ 15 ካብ 7 ክሳብ 15 ዘሎ ንባብ አመልኪትና ብፍላይ ታ ቁጽሪ 14 15 ከንብባ እሞ ቃል አምላኽ መንፈሳዊ መምዓድ كنمعاد كم كلنا انتاي كم زد لينا كم يكن كون كم زقبانا زملك عملكيته كقال املاخ نمخرز خونا نخزاربي كندي لكم رومي معرف 15 فقد 14 كم زيبل بملؤت معرف تنببكم صبقيو انا جن غزي سلا زيبل لي كاب شو عتك 15 زلم ببويلكم اللهو 16 تون بفلاي 14 انتايلو احواتي بزعبا خاتكم سيلوم نسبرومي بصبق نجر ملؤات بمخانكم مخانكم بفلطات زبل خلو كم زملاءكم نحدحدكم من معاد ون كم زخون لكم أنا بعلي تردي أي اللخو جناخي اكتب منفس قدس اتقدس مسوا أحزاب قبول ما أنتي خون بوانجيل أملاخنا أقلقلكو نا يسوس كريستوس أقلقالي نهزاب ما أنتي خون سي بتخاب أملاخ توهبن تسقى كم زذكركم كوينة بحدا وغن أزيه دفيرة صحاب كلكم منهم زيد ليكم يخم تمثلوا بخل ملآتكم قل دفيرسي كم حدا حوارياوي تسقاز اللوسب إذا خص حفلكم دفيريلو كم معرف حدا كسع معرف 16 زلو نسب رومي أزيو أقداسي تمرتي سحيف اللهم زم صبر بيقنا بزح صبق نجر اللوم بزعب خاتكم سي بصبق نجر ملآت سلزخونكم يلو نحددكم بصبق نجر ملأت مخانكم بفلطات زبله كله كم زملاءكم نحددكم من مععد ون كم زخون لكم أنا بعلي تردي أي اللي خيلو ذا قرمي بار እግዚአብሔር ከዛረበና ይሞ እስከ نخن مكر لبي كنطري لومي لبنا تحتنا نزقال نسمع ايو نسألخا ابتو مجرش حدا دقيق ترفو خلقنا محومات نقصورات نچنقات نتسفاز قرصو كتصليه እግዚአብሔር ድማ كسرحمو زي تحيزكم بسم يسوس امينكم دحرز السبكات زي اعداوكم انبرو مسبلكم كتنبرو يخم نسألي نابتو مرتنا خنحلف منفساوي من معاد أبونا مسكنك كالنا كبر خلو بشم يسوس نعخايخ سلا هي وقال كا تمسكن زلبم قدس قال سلا ذهب كاننا تمسكن أنا نحواتين أروحونا بقربان زلنا بزقال زي ملبام كخونلنا እግዚአብሔር أملخ من معاد كخونلنا بشم يسوس كريستوس اسألي الله كاب زل عالم نزل عالم تقدس سمكا يبارخ نفس وقفنا بزقال زتماعدنا دما زحشن زبلت ان هيوت من باركن كل مسرسنا مساخا مسبصوتنا እግዚአብሔር አቦ ክስረድ አና በዘቃልዚ ክትምህረና በዘቃልዚ ይልምና አለሁ ስለሰማዕካና ተመስገን ካብ ዘለ ዓለም ስምካ ይባረክ አሜን መንፈሳዊ መማዓድ من يخمعد كእለት ዘለዎ ዓቕሚ ዘለዎ ተራስተቢልኩም ኮይንኩም بسناي نجار سلازم ملاكم يلوم قدم لحركة بفلطات زبلون سلازم ملاكم يلوم سناي نجار فلطات كابز تلعيلهم دمان حددهم من مععد تحدنا تحد خمعدو كوين اللهم كندي صبو مثالياوي هيوت اللهم مالتي سلاز ابرومين دحر خير الناس نحددهم سي
تحدى نتحدى خصوص هيترئني خا تحدى نتحدى كقياموس هيترئني خا كم سبمت أنا كوا قدلت هيسأنني يخون جن كسع كم زي صبق ورز اللهم سبات مخانم زجرم ده يكونه قداي نجار زيهم سبات زياتهم أيهودن سرعويانن يوم أبتا بيت كريستيان تسأمبيرهم زلوا تحدى كاب 14 تبجسكم عرف 14 تبجسكم من حرم بيكم انت عايزبل ابو قال يوم بايهوداو امنت ناب كريستنا زمصو قال يوم دما منم 10 زي بلهم ناب امنت كريستنا زمصو صراويان وي غريخاويان نيروم يوم እዚኦም ንሓድዶምኩም መዓዓዱ ንሓድዶም ክቀባበሉ ዘገርም ኣይኮነን እንታይ ኢልዎም ተቀባበሉ ኢልዎም ኣሎ ከምቲ ክርስቶስ ንክብሪ ኣቦኡ ተቀበለኩም ንስኻትኩም ድማ ተቀባበሉ ኢልዎም መዒድዎም ኣሎ ምቅባል ከም ዘድሊ ማዕዳ ከም ዘድልዮም ኣብ ቅዱስ ጽሑፍ እውን ኣሕዛብ ማለት ካብ እስራኤላውያን ካብ ኣይሁድ ወፃኢ እግዚአብሔር ሓደ መዓልቲ ከም ዝበጽሖም ዳዊት ከም ተዛሪቡሉ ምስ ህዝቡ ኮይንኩም ድማ ኣመስግንዎ ስለተባሃለ ህዝብን ኣሕዛብን ቶም ህዝቢ ተባሂሎም ዘለው ኣይሁድ እዮም ኣሕዛብ ተባሂሎም ዘለው ወፃኢ ካብ ኣይሁድ ዘለው ጽርዓውያን እዮም ስለዚ ንኽልቲኦም ኣጀኹም ክብሎም ከሎ ንርኢ ኣብ ቁፅሪ 13 እንታይ ኢልዎም بحيل منفس قدوس أزيهم بتسفى ما أنت ختبتموس اتناي تسفى أملاخ كل حاجوس سلام زبلة بأمنة يملأكم اليوم اتناي تسفى أملاخ كل حاجوس سلام زبلة بأمنة يملأكم بزخ أمل اليوم جن درو ملؤات زخونلو كم زلوا دما تحتلو إذا زنببنا أيو تزاريبهم أحواتي بزعبخاتكم سي بصبق نجر ملأت مخانكم بصبق نجر سلازي صبق كملؤو سي سناي حلنا صبق لبي صبق حساب اللهم بزعبا نحددهم كحسبو خلص نيتحدث صبق زمنه صبق زحسب كوينهم ترخيبهم صبق نجر زلوهم كاوشتهم زنقلس أبدأ الرأي قال دايلوم بفلتات زبالة خلو كم زملائكم فلتات كعلوم فلتات زبالة خايزو اليوم زلو سلازي بفلتات زبالة خلو تقرميو فلتات سي فلتات أملاخ اللوم مالتيو فلتات قال أملاخ اللوم مالتيو فلتات ناي تموكرو بتموكرو زتريو فلتات دم اللوم كدوغمي نجزي أبيري فلتوهم نايك على أملاخ فلتات اللوم سالساي دما ناي تموكرو زتريو فلتات وين اللوم سلازي هابتاماتيو سالساي وصيت ناي زخلتيو بسناي نجر مملأن بفلتات مملأن سي نحد دوم ممعاد كوين لهم بقار بصبق نجر بسناي حلنا مملأ تدمرو فلتات ممعاد يمص مالتي إذا بسناي نجر سلازم ملاكم مالت سناي حلنا اللوم مالتي صبق نجرسي كاب صبق حلنا كاب صبق حسابي زنقل صبق تحسب دما نخلو قليل يكونن اب معرف 10 خلتسي انتاي لو من الله نخل سب صبق حسابي لو من نيرو كمعدون كله اب 10 خلت فقدي 10 شوعاتسي نتا اب قدم كل سب صبق زخون دا حسابو امبر نحدو كا خفو اب كن خفو ايتفديو ولا نتخفو زغبرمسي صبق حسبلو زي كاب እግዚአብሔር ተዘይ ኮይኑ ልብኻ መስከፈ ብዛዕባቲ ክፉ ዝገበረካ ወይ ክፉ ተዛረበልካ ሰብ ጽቡቅ ተሐስብ እዚ ቀሊል አይመስለን ስለዚ ነቲ ስጋው ትምኒቶም ዝሰዓሩ ሰባት ብስለት ዘለዎም ሰባት ከም ዝኾነ ይምዕዳል ባ የሞጉሳሉ አጀኹም ይብላሉ ጽቡቅ ይውርሉ እግዚአብሔር ተመስገነ ብዛዕባና ክውር ከሎ እዚ ነገር እዚ አለና ዲዩ ፍልጠትካ فلتت قال أملاخ فلتت ناي تموكرو قال لهم شي لازم معاد كوين لهم لازم معاد زبل قال تحدى يمعدو يمخرو يغنحو مغنا حبزي ذاتو يطنقو امزي تغير كاز كسعبكايو زغرم يا امزياتو تحدسي
مخجن حكا خلو مجن حتى تقبل له كتنقك خلص تستوعل له كما خرك خلص تقبل له لومي نرأسو بعلو لكعو ما عدا زي يقبل مخر زي يقبل قداي نجر سناي حلنا زي بلو سب فلتات زي بلو سب كمعد عقم حيدتي سلازي እናት ሓሜኻ ክትምዕድ ሲ ቀሊል ኣይኮን ሃዋርያ ጳውሎስ እናንተ ሓሜና ንምዕድ ኢሉሎ ስለዚ እቲ ብፅሕንኡ ሲ ዕብይ ዝበለ ኮይኑ ተረኺቡሎ ትፈልጡ ዲኹም ሕቡእ ነገር ኣብ ልቦም ሓቢኦም ብኣፎም ፅቡቕ ዝዛረቡ ሰባት ብዙሓት እዮም ጥዑም ምዝራብ ሲ ኣብ ልብኻ ኣቐሚጥካ መንፈሳውነት ዝመስለኩም እንተኮይኑስ ግብዝና እዩ ዝብሎ መፅሓፍ ቅዱስ ስለዚ ممعارسي كابسلت زمصي امبر ططعمونا تزاربكا وشتخا گن كالي وي حبو نجر نحلوكا اب حدا غباء ناتمالالس بغصقا بخلت زربخا گن تنبر اندحرخونكاس قلعنتكا يزملكت عشنتكا يزملكت غبزنتكا انا املخ بحري يكون نحنا دق برهان كسع زخنا مطن ببرهان كنزارب ابرهان كنعلل ببرهان نجرنا خنفتح يقبأ الناي مبار سناي حلنا مصبوق حساب صبوقنا يحوخا محساب نتكساس نمخري نمقنع نمقنح نمتنقع كتمعد فلتت حليوكا كتماقلو فلتتنا قال املاح فلتتنا እግዚአብሔር ካብ እግዚአብሔር በመፍላት ቃዝ መጽ ጸጋ ሓልዩካ ካብ ቃል አምላኽ ብትረኽቦ ፍልጠት ብተሞክሮ ትፈልጦ ዝበጽሕካዮ ናይ ተሞክሮ ፍልጠት ከተማቕሎ ልቡ ኣትሒቱ ዝቕበለካ ሰብ ክንደይ ብፁዕ እምበኣር መንፈሳዊ ምምዓድ ክህልወና አምላኽ ይደሊ ንባብና ካብ ሮሜ 15 ካብ 7 ጀሚሩ ክሳብ 16 ዘሎ እዩ ስለዚ ሐዋርያ ጳውሎስ دفيركم عدهم كلهم ما نزوم كم عدو زخلو نزوم زبسلو سبات ناي معادي كوينو ترخيبوا له نتوم زمعدهم كا ابزي بسل حدا ناي እግዚአብሔር سب نرلنا سب قرنطس انترينا يوم ام معرف شدشتسي نبوسكه ካብ ቁጥር 11 ክሳብ 13 ክንደይ ይብላ ኣለኹ ካልኣይ ቆሮንጦስ ምዕራፍ 6 ካብ 11 ክሳብ 13 ኣቶም ሰብ ቆሮንጦስ ኣፍናን ኣኻትኩም ክፉትዩ ልብናውን ገፍሐ ወይ ገፍሒው ኣብ ልብኹም ዳ ኣይጸበኩም እምበር ኣባናስ ኣይጸበኩምን እዩ ግናኸ ውሬታ ክትመልሱ ከም ንውልደይ ዝዛረብ ኮይነ እዛረብ ኣለኹ ንስኻትኩም እውን ልብኹም ኣግፍሑ ኣቦ ንውልዱ ክምዕዶ ክመኽሮ ከፋጥኖ كتنقو كما كلبمو نسي عبي لبونا اللو تمكر اللو فلتات اللو سلازي الدنيا لو سمع زخل ترى خوينو كم زب اولس مسب قرنطس كما بقوم كوينو زمعدهم زلو ما معدكم اللهم ما لبكم اقفحوا اب لبكم كن يصبكم الله افرانا اخاتكم كفوتين افكا نحوخا خفودي افكي نحوخا خفودي افكا نسبيتخا خفودي نسخة نسبعي كأفك خفوت ديو ويس قبل بخان نقمتك نجارات مستوى هلله زنطوق بحريات نح أفزبنا زريو بحيل جوبو كزارب كعي تريو مستقلت أشعون أبكرة ناب كركر ناب باسي حبو نجر نايدك أملاخ بحري أيكون زابير جلوس قبل بوم تحب أخي ترفه أمن قد انتايكم تزاربون يركم يلو شعو حشخ يبلو سلز نبرو سمعوا معي مثلا قويتاقن اتي حشخ زبلو زلو نابك على عيوتيو نساتهم كا زبلو يفلطو سلز نبرو كزاربو يفتون كنقروا يدلين تايب لنا اب مارقس تاشعي معرف كاب قطري سالاسا زلو كسع سالاسان حموشتن انتايلو كابو وصيوم بقليل حالف حدوكا ازي كفلت ايفتون دق مزامرت خاي مهروم نبرمو ود سب ابيت سب يوهاب الله كقتل ود مايم مستقتل خاد حرس لسمعات ختنسيو بلوم نساتهم جنا نز ነገር زي ايستوعلون كي حتى افر هيلو بدحري زل رايو
ኣብ ቅፍርናሆም በጽሑ ናብ ቤት ምስ ኣተው ከዓ ኣብ መንገዲ እትዘራረብሉ ዝነበርኩም እንታይ እዩ ኢሉ ሓተቶም ንሱ ብዛዕባ ስቕለቱ መከሩኡ ፀበብኡ ኣብ ቅድሚኡ ዘሎ ዛረብ ሳቶም ከዓ ናይ ክብረቶምን መን ይበልጽ ይበሃሉ ነይሮም እንታይ ኢሉ ንሳቶም ከዓ ኣብ መንገድን ሓድዶም መን ኮን ይበልጽ ይበሃሉ ነበሩ እሞ ኣጽቀጡ ታኹም ትበሃሉ ነበርኩም ዝበሎም ኣጽቅጥ ሕሹኽሹኽ ምስ ተቐመጠ ድማ ነቶም 12 ፀዊዑ እቲ ቅድሚት ክኸውን ዝደሊ ድሕሪ ኩሉ ግዙእ ኩሉን ይኹን በሎም ዝብል ቃል ኣውኡሎ ጎይታ ኣብ ሕቡእ ዘለና ብርሃን ዘውፅእ ጎይታ እዩ ንሕና ደቂ ብርሃን ኢና ስለዚ ኣብ ልብኹም ሕሹኽሹኽ ምስ ሓደ ድሓር ምስተገለጸ ዘጉሂ ዘኾሪ ዝሕዝን ኣብ ሓዳር ከምኡ ትርኢ ኣብ ቤተ ክርስቲያን ከምኡ ትርኢ ኣብ ንሓድሕድ ከምኡ ትርኢ እዚ ናይ ዘይብዕባይ ምልክት እዩ ኣቶም ሰብ ቆሮንጦስ ኢልዎም ጳውሎስ ኣፍና ንዓኻትኩም ክፉት እዩ ኣብ ልብና ዘሎስ ንዛረበኩም ኢና ሱቕ ኣይንብልን ኢና እንተ ክትኩርዩ እንተ ክትሕጎሱ ክትቀንዑ እንተ ክትኣብዩ ንዛረበኩም ናቲ ሓመና ከይተረፈ ብዛዕባና ዘለኩም ልቢ ፀቢብ ከም ዘለውካ እናተረዳእና ፅሕፈልኩም ኣለኹ ኢሉ ልብና እውን ገፊሕ እዩ ገፍሐ ኢልዎም ኣብ ልብኹም ደኣዩ ዝፀበኩም በር ኣባናስ ኣይፀበኩም ገለ ሰባት መፂኦም ብዛዕባ ጳውሎስ ሕማቕ ትምህርቲ ስለ ዝመሃርዎም ልቦም ከፅቡ ጀሚሮም ስምዑ ብምንታይ ምክንያት እዩ ልብና ክፀብብ ዝኽእል ሓደ ብጌጋ ሚስ አንደርስታንዲንግ ወይ ድማ ብጌጋ ተረዳእናዮ ነገር ክህሉ ከሎ ካልእ ብጠዋይ መንገዲ ወረ ወይ ድማ ብዛዕባ ሰብ ፀለመ ዘፀልም ሰብ እንተደኣ ብዛዕባ ሰብ ክፉእ ተዛሪቡና ልብና ክፀብብ ይኽእል ብዛዕባ እቲ ዝንገረሉ ዘሎ ሰብ ካልእ ከ ዘይምብሳል ዘይምዕባይ መንፈሳዊ ዕብየትን መንፈሳዊ ፍልጠትን መንፈሳዊ ተመክሮን ካብ ዘይምህላው ሰብ ቆሮንጦስ ከምዚኦም ገሊኦም ድማ የደናግርዎም ሰባት ተደናገሪዮም ገሊኦም ከ ተታለልዮም ከምቲ ንሄዋን ዘስሓታ እቲ እኩይ ኣብ እግዚኣብሔር ዘለዎ ኣመለኻኽታት ዝፀየቆ ብዛዕባ እቲ ፅቡቕ ሰብ ወይ ድሓን ዝኾነ ሰብ ዝምርዙ ዘካፍኡ ሰባት በዚ ምክንያት እዚ ልብና ክፀበብ ይኽእል እዩ ስለዚ ብወረወረ ብበለው በለው ካብ ሰሚዕና ንዛረብ ብቐጥታ ምስ ሰብ ከምዚ ድዩ ከምዚ ዶ ኢኻ ወይ ኢኺ ከም ሰሚዐ ኢልና ገጽ ንገጽ ምዝርራብ ኣፍና ንዓኻትኩም ክፉት እዩ ልብና እውን ገፍሐ እንተ ደኣ ክትዛረብ ክትከይድ ኮንካ ቅድም ነቲ ሰብ ኣብ ልብኻ ክትገብሮ ዘለካ ዘይተፍቅሮ ብዛዕባኡ ፀናይ ዘይተሓስብ ተደኣ ኮንካ ዋላ ብፅቡቕ ቃላትን ብፍሕሹ ኣቀራርባን ዝመስል እንተቀረብካ ጥዑም ቃላት እንተቐመጥካ ልብኻ ግን ግዚኡ ምስ በፅሐ ክነቱ ልኦም ቃላት ጥዑም ቃላት ክእለት ዘለዎ ቃላት ምዝራብ መንፈሳውነት ኣይኮን ናይ ልቢ ጉዳይ ስለዚ ኣፍካ ምልኣት ልቢ ስለ ዝዛረብ እቲ ልብና ዘሎ መሊኡ ድሓር ክድርጓሕ እዩ ኣብቲ እዋኑ ምስ በፅሐ ፅልእ እንተልዎ ናይ ፅልእ ነገር ክፍኣት እንተልዎ ናይ ክፍኣት ነገር ኩራ እንተልዎ ናይ ኩራ ነገር ክፉእ ነገር እንተልዎ ናይ ክፉእ ነገር ክወፅእ ስለዚ ቅድም ልብና ከነፀብቕ ይግባአና ካብቲ ዒላማይናሲ ፅቡቕ ክወፅእ እንተደኣ ኮይኑስ ዒላማይና ኢና ቅድም ከነፀብቕ ዘለና ኣብ ደገ ይኮን ስለዚ ዘረባስ ፍረ ናይ ልቢ እዩ ስለዚ ብጥዑም ዘረባ ክንማላለስ ኣይኮን ሓቂ እንተልዩና ትሰማዕናየን ትንፈልጦን ትተረዳእናን ኮፍ ኢልና ምዝርራብ ናይ ዕብየት ምልክት እዩ እምበር ኣብ ትፈልጡ ዲኹም ኣብ ኢያሱ ምዕራፍ 22 ካብ 21 ክሳዕ 33 አንብቡ ኣብኡ እቶም ፈረቓ ነገድ ምናሴን ሮቤልን ጋድን ድሕሪ ተሪፎም ክኔው ዮርዳኖስ ተሪፎም ሓደ መሰውእ ስለ ዝገበሩ ዓልዮም እዮም ኢሎም ስለ ዘውረ ኢሎም ሰባት ልኢኾም እቲ ነገር ከምኡ ዲ ከምኡን ምስ መርመሩ ዘይከምኡ ኮይኑ ፀኒሑ እምበር ክቐትልዎም መደብ ገይሮም ብጌጋ ኢንፎርሜሽን ስለዚ እቲ ንሰምዖ ብትኽክል ቀሪብና ምስ ረኣናዮ ድዩ ኣይኮነን ክንብል ንኽእል ማለት እዩ ጥዑም ቃላት ምዝራብ ግን ቁም ነገር የብሉ ሰባት ናብ ሰባት ኬትካ ብሰናይ ሕልና ክትረብሖም ኢልካ ምዝርራብሲ መንፈሳውነት ኣብ ማቴዎስ 18
كاب 15 خسا 10 حدن حوخا انت بدلك كيدي زبل انت سمعك كان حوخا ربحك ايو سلازي بسنا يحلنا بصبق لبي እግዚአብሔር ተመስገነ ስለዚህ አቶም ሰብ ቆሮንጦስ አፍናና አኻትኩም ክፉት ልብናውን ገፊሕልዎ ኣብ ልቡ ገይሩ ይዛረቦም ዘሎ ከመይ ጌርካ ትፈልጥ ትብል ትኸውን ኣብ 7 ምዕራፍ ቁፅሪ 2 ኣብ ልብኹም ስፍራ አልሕቡልና ኢልዎም ደጊሙ ንሕና ንሓደ እኳ ኣይዓመፅናን ንዝዓመፀካ ተፅበሉ ትኸውን ንሓደ እኳ ኣይጎዳእናን ንዝጎዳእካ ተፅበሉ ትኸውን ንሓደ እኳ ኣይተበለፅናሉን ተበለፀልካ ተፅበሉ ትኸውን ምሳና ንሙማትን ብህይወት ንምንባርን ኣብ ልብና ከም ዘለኹም ሲ ቅድሚ እዚ ኢለ ኣለኹም ሞ እዚ ዝብሎ ዘለኹ ንደይንኹም ኣይኮነን ኣባኻትኩም ብዙሕ ትብዓት ኣለኒ ትምካሕተይ ብኣኻትኩም ዓብዩ ብምፅናዕ መሊአ ኣለኹ ብፀበባ ዘበለ ኩሉ እውን ሓጎሰይ ዕዙዝ ኢሉ እዚ ሰብ እዚ ሲ ከም ኣቦ ኮይኑ ሲ ነዞም ሰባት እዚኣቶም ኣብ ልቡ ኣቐሚጡ ነዞም ክፉእ ብዛዕባኡ ዝዛረቡ ልቦም ዘፅበብሉ ከምዚ ምዃንስ ዘገርም ሰብ እዩ ብሱል እዩ ስለዚ ሰናይ ሕልና ብሰናይ ነገር ዝመላእና ክንከውን ኣምላኽ ይደግፈና ብፍልጠት ከዓ ዝመላእና ክንከውን ትንብሎ ክንፈልጥ ትንምዕዶ ክንፈልጥ ተመክሮ ኣለና ድዩ ዘይብልና እንተ ኮይና ካብቶም ተመክሮም ዘለዎ ንስማዕ ፍልጠት ይውሕደና ድዩ ፍልጠት ንምላእ ካብቶም ፍልጠት ዘለዎም ከዓ ፅንበል ንስማዕ ፍልጠት ኣምላኽ ዘለዎ ሰብ ይበልጽ ካብ ፍልጠት ናይ ካልእ ስለዚ ንኣምላኽ ምስ ኣምላኽ ሕብረት ዘለዎ ሰብ ክምዕደና ከሎ ልብና ከነገፍሕ ይግባአና እዩ ኣምላኽ ተመስገነ ይኹን ንመን ኢና ካብኡ ንርሐቕ ኣብ ምሳሌ 26 ሲ ጥዑም ቃላት መንፈሳውነት ከም ዘይብሉ ኣብኡ ተዛሪቡሎ ምሳሌ ምዕራፍ 26 ይብለኩም ኣሎ ካብ 22 ክሳብ 16 ክንደይ ኢለኩም ምሳሌ 26 ካብ 22 ክሳብ 16 እዚ ቃል እዚ ብጥዑም ቃላት ልብኻ ግን ካልእ እዚ መንፈሳውነት ኣይኮን ኣብ 26 ካብ 22 ዘረባ ሓማይ ከም ጥዑም ኩላሶ እሞ ክሳዕ ውሽጢ መዓንጣ ይወርድ ርሱን ከናፍር እኩይ ልቢሲ ብዓፍራ ብሩር ከም ተለበጠ ኣቕሓ መሬት ኣብዚ ብሩር መስል ተለበጠ ብሩር ፅባቐ ዘለዎ እወ ርሱን ከናፍርን እኩይ ልብንሲ ብዓፍራ ብሩር ከም ተለበጠ ኣቕሓ መሬት ብልጭልጭ ብል የፀበቕ ፅቡቕ ኮይኑ ይረአ ፀላኢ ብኸናፍሩ የምስል ኣብ ውሽጡ ግና ጥበራ የንብር ኣብ ልቡ 7 ዘፈንፍን ኣለዎ እሞ ድምፁ ኣልዚቡ እንተተዛረበ እኳ ኣይትእመኑ ፅልኡ ብተንኮል እንተተሓበአ እኳ ክፍኣቱ ኣብ ማሕበር ክቕላዕ ኢሉ ትፈልጡ ዲኹም ይሁዳ ኣስቆሮታዊ ኢየሱስ ክርስቶስ ከትሕዞ ከሎ መምህር ከመይ ኣምሲኻ ኢሉ እዩ ስዒሙ ኣትሒዝዎ ስለዚ እዚ ናይ ኣምላኽ ባህሪ ኣይኮን መልኣኽ ብርሃን መሲልካ ብደገኻ ካልእ ብውሽጥኻ ካልእ ግብዝነት እሞ ንፅላእ እዩ ኩሉ ግብዝነትን ክፍኣትን ኩሉ ሕሜትን ተንኮልን ጉርሕን ኣርሕቑ ኢሉ ቀዳማይ ጴጥሮስ ካልኣይ ምዕራፍ ቁፅሪ 1-2 ተዛሪቡሉ ካልእ ካብ መን ኢና ክንርሕቕ ንኽእል ንርሕቀሉ ግን ኣሎ እዩ ዘይንርሕቀሉ ሰብ ኣሎ ብፍላይ ፀላኢ ብዛዕባና ክፉእ ጥራይ ዝደሊ ሰብ ነዚ ሰብ እዚ ምዒድካ እዮ ዘይሰምዕ ምዃኑ እንተደኣ ተረዲኡና ካብ ሰብ ዝኽንጥንቀቕ መፅሓፍ ቅዱስ ተዛሪቡሉ ኣብ 55 መዝሙር ዳዊት ብዛዕባ ይሁዳ ኣስቆሮታዊ ኣመልኪቱ መፅሓፍ ቅዱስ ኣቐዲሙ ተነቢይዎ ዝነበረ እንታይ ድዩ ዝብል ካብ ቁፅሪ 12 ክሳብ 15 ዝፀርፈኒ ፀላኢ ኣይኮነን እንተዝኸውንሲ ምተዓገስኩ ተዓገሶ ንፀርፈካ ኣግሂድኒ ዝዛረበካ ዘሎ ተሓበአ ነገር የብሉን ምተዓገስኩ ዝዕበየለይ እቲ ፀላኣኒ ይኮነን እንተዝኸውንሲ ምተሓባእኩ ግና ከም ማዕረይ መሓዛይ ፈታውየይ ዝነበርካ ሰብኣይ ንስኻ ኢኻ ዝገበርካዮ ንሕና ብጥዑም ምኽሪ ሓቢርና ወዓልና ኣብ ቤት ኣምላኽ እውን ምስ ኣኼባ ንመላለስ ነበርና እከይ ኣብ ማሕደሮምን ኣብ ውሽጦምን ኣሎ እሞ ሞት ብድንገት ይምፃእዮም ብሂወት ከለዉ ናብ ሲኦል ይውረዱ ዝሕዝን እዩ ኣብ ልብኻ ካልእ ብኣፍካ ካልእ ካብዚ ንርሓቕ ኣታህዝቢ ነግረካ ኣለኹ እግዚኣብሔር ተመስገነ ይኹን ስለዚ እዚ ዝብሎ ዘለኹ እንተደኣ ሰውዒልኩሞ ምምዓዓድ ይኹነልና ክንምዕድ እንታይ ድልየና ብሰናይ ዝመላእና ብፍልጠት ኩሉ ዘበለ ዝመላእና ድሓር ምምዓዓድ ይኹነልና
من معاد كان تايتو زوسخي مقنح اللو متنقع اللو مخر اللو نعدا اللو كل اللو تقسات اللو ازاي نقبل تخوينا تمعاد تخنكون هاي نخيلنا لومي سبت فرو كمون قاوحو سبر يبلكا سقيليو نايلو مسب معدا فتو معدا نفتو سلازي እግዚአብሔር ተመስገን ይኹን ፖለቲከኛታት ካብቲ ሓደ ክፋት እኮ እንተለዎም ግን ካብቲ ሓደ ዝገብርዎ ነገራት እንተዳ ተበላሹ ቀደምና ውጊኦም ዝቕልጥፉ ነይሮም ሕጂ ግን ዲፕሎማሲያዊ ዝርርብ ክገብሩ ትነገር እንተዳ ተበላሹ ካብ ሓደ ቦታ ናብ ሓደ ቦታ ሚኒስትራት እናተላኣኹ ክዘራረቡ ይኸትሪኦም ካብ ካልኣይ ውግእ ዓለም ክሳዕ ሕጂ ነዊሕ ግዜ ብዘይ ውግእ ክነብሩ ዝኽኣሉ ናይ ኤውሮጳ ሃገራት ሲ ምዝርራብ ስለዝኣመኑ ስለዚ ምዝርራብ ንእመን እግዚአብሔር ተመስገን ይኹን ዝወድሓንኩም መንፈሳዊ ምምዓድ ብዝብል ሓፂር ትምህርቲ ኣብዚ ተዛሪበለኹ እግዚአብሔር ይባርኩም ፀጉኡ ድማ ይብዝሓልኩም እዚ ንምኽሪ ይኹነና ኣሜን ንጸልም በኣር ቶም ሕሙማት ዘበልና ብሕማም ንጭነቕ ኣጋንንቲ ዘጨንቁና ተካለይቲ ንሓድር ስምባድ ዘለና ዝጎበጥና ሕማማ ውሽጥና ብደገን ዘለና ንጸሊ ወይታይን ኣምላኸ ትሪኦም ኣለኻ ዞም ህዝብ እዚኦም ብመልክዕካ ዝፈጠርካዮ ኣብ መስቀል ቀራኒ ዋጋ ዝኸፈልካሎ ህይወትካ ዝኸፈልካሎ ዕዳ ሓጢኣቶም ተደምሲሱ እሞ ብንስሓ ናባኻ እንተደኣ ተመሊሶምሲ ሰይጣን ኣብኦም ግደ ይብሉን ትሕማም ኣብኦም ግደ ይብሉን ብሰር ገበና ቆሰለ ብሰር ኣበሳና ተኸትከተ ሰላም ምእንቲ ክንረክብ መቕፃዕትን ኣብኡ ወረደ ኣበሳና ኩሉ ተሰከመ ብቁስሊ ኢኹም ዝሓወይኹም نحمامنا أبزبانو أبسقو أبعنشيت الصورة تبعي لي نسخاز خفل كاي عدا حجي أيخفلوه بنسحنا بخاي ملسو نديك تفوسا أدام أبزنبرو حجي بيسوس كريستوس سم التحمام كم بس بستوم بالله كسع كبد إجرام زل الحمامات أبسقا أبنفسي أبمنفس زلو أبأمره بالشم يسودا أبمعنتا معناته كلاليت حمام لبي حمام سامبو بالسم يستطرق زي قبرو يستنفسو حقو زي قبطعي حيل السيطان بيسم تخبل جماعو تزا أسره بيسم يفتح نايدم كانسر ايدس بالسم يسوس كريستوس كاب هيوتهم تسرق أبدقهم زي الحمامات زودق مزراب زخلق بالسم يسوس كريستوس كيد كاب حبتي كيد كاب حوي كيد كاببوي كيد كابدي زي تقسكو ايدو ما بزنبرو سمكا حليفو حيل منفس قدس حليفو اسات منفس قدس يترغو قشام كم زبلع يبلع بالشم يسوع كريستوس كيد زود حنكم እግዚአብሔር ይባርክ